ብርሃነ እታ ክትመጽእ ክበጽሓ ዘይደለየ መዓልቲ፣ ደሃያ እንዳቐረበ ብዝመጸ ምፍዛዝ፣ ምትካዝ፣ ምንፋቕን ከብዱ ሕብርብር፣ ዓይኑ ቁጽርጽር እንዳበለ ኣሸጊርዎ ኣሎ። ሮዛ እውን ዓብዪ ናይ ቤተሰባ ስኽፍታ ሓጹር ጥሒሳ፣ ንሓዋ ነጊራ ሓዋ ብዘዋደዶ ነገር ብርሃነ መማህርታ ዘይኮነስ ፈታዊኣ ዝኾነሉ መዓልቲ፣ ሓንቲ እተፍልጠሉ መዓልቲ እዩ ተሪፋ። ብርሃነ፣ ድሕሪ ሕጂ ኣይትስከፍን፣ ኣነ እውን ኣይስከፍን። ምስ ስድራይ ሓሙስ ምሸት ክትላለ ኢኻ። ምስ ከድካ እውን ክትድውለለይ፣ ክድውለልካ ይኽእል እየ። ብርሃነ፣ ናተይ ናይ ምዃንካ ፈላሚ ኣስካላይ ዝድይበላ ሓሙስ እያ። እሂ፣ ኣይኮነን ድዩ ኣሞረይ? ዝበለቶን ከፋንዋ ከሎ ደጋጊሙ ዘከሮ። ናይ ምፍልላይ ነገር ዘስምዑ ፊደላት እንዳርከብዎ ኸዱ። ካብ ተፍቅራ ምፍላይ ተፈሊኻ ከመይ ከም ዝኸውን ብርሃነ ኣይተረድኦን፣ ቀደም እውን ኣፍቂሩ ኣይፈልጥን። ከመይ ከም ዝኸውን ብዘይ ሮዛ፣ ማይ ጃሕጃሕ፣ ኮምብሽታቶ፣ ቤት ገርግስ፣ ካምቦቦሎ፣ ምስ ሮዛ ዝሓለፈሎም ዘዕለለሎም ቦታታት በይነይ ክፍትኖም ኢሉ ዝውር እዩ ኣምስዩ ንሮዛ ገዝኣ ምስ ኣብጽሓ። ብማይ ጃሕጃሕ ጀመረ። ካብ ማይ ጃሕጃሕ ብኽልተ ወገን ዝፈሱ ማይ ንብዓት፣ እቶም ብንፋስ ዝንቀሳቐሱ ድንን ቅንዕ ዝብሉ ዕምበባታት ዋይ ዋይ ዝብሉ መሰሎ። ሕርር ክምትር ኢሉ ብዘይ ሮዛ ማይ ጃሕጃሕ እንዳሓዘን ኢሉ ናብ ኮምብሽታቶ ወረደ። መብራህቲ ኮምብሽታቶ፣ ዝተወልዑ ሽምዓታት፣ ዝደመቑ ብናቤታት፣ ካብ ውሽጡ ዝወጹ ሰሓቓት፣ እንታይ ክትገብር መጺኻ እንዳበሉ ዘባጭውሉ መሰሎ። ኮምብሽታቶ፣ ሰይጣውንቲ ኣብ ምጽኣተ ዓለም ተኣኪቦም ዝዳነዩላ ኣዳራሽ ኮይና ጸንሐቶ። ብታክሲ ተሳፊሩ ናብ ቤት ገርግስ ከደ። መጀመርያ ሮዛ ሒዝዋ፣ ብሃልሃልታ ሮዛ እቲ ጸልማት በሪህዋ፣ ብሙቕታ ተራሲኑ፣ ንፋስ፣ ጽምዋ፣ መቓብር ዘይተፈለጦ፣ ሎሚ ግን መቓብር እንግሊዛውያን፣ ናይ መቓብር ካባ ተጀኒኑ፣ ደፊርካኒ። ንምዉታነይ ድቃስ ከሊእኻዮም፣ እንታይ ክትገብር መጺኻ? ዝብሎ ዘሎ መሰሎ። ኣስመራ ብዘይ ሮዛ፣ ሕሙማት ዝቕንዘውላ፣ ዕቡዳት ዝእከቡላ፣ ታሕጓስ ኣብ መቓብር፣ ሓዘን ኣብ ሜድኣ ዝነገሰላ ከተማ ኮነቶ። ሕዚ ናይ ኩሉ ነገር መፍትሒ ሮዛ እያ። 1000 ኪሎ ሜትር ምስ ከድኩኸ? በለ። ተረኣዮ፣ ነዊሕ ጎቦ ክጽበዮ። ብሓዘን ናብ ገዝኡ ኣተወ። ናይ ገዝኡ ከንሸሎ ከፊቱ ምስ ኣተወ፣ ክዳውንቱ ተሓጺቡ፣ ተሰጢሑ ረኣየ። ኩሎም ቦታታት ናይ መገሻ ኣንፈት ሓበሩሉ። ርእሱ ኣድንን ኣቢሉ ናብ ውሽጢ ዘእቱ በሪ ምስ በጽሐ፣ ሳንጡኡ ገና ብርሑሱ ማይ እንዳንጠብጠበ ጸንሖ። ክጓዓዝ ከሎ፣ ካብኡ ተፈልያ ዘይትፈልጥ ጸላም ሳንጣ። ብርሃነይ፣ ንዓ ናብዚ፣ ውሽጢ እየ ዘለኹ፣ ኢለን ኣዲኡ። እንታይ ትገብሪ ደኣ ውሽጢ በይንኺ? ኣቦይ ኣይመጸን ድዩ? ኣይመጹን። ኣብ ጎረቤትና ዕድመ ኣለዎም። ብርሃነይ፣ ትምህርቲ እንኳዕ ተኸፈተልኩም። ኣብ መቑሎ ንዘሎ ዳቦ ቆሎ እንዳሓመሳ። እንታይ ደኣ እዩ እዚ? በይንኻ ክትኮን ኣብ መንገዲ መስገሊ ይኾነካ ኢለ እየ። ኩሎም ነገራት መንገዲ ብርሃነ ጸረግቲ ኮንዎ። ንሱ ግን ልቡ ብሮዛ እዩ ተሓሚሱ። ድንን ኢሉ ጠመተን ነዲኡ። ርህራሄ ኣዶ ብዓይኑ ክሪኦ ዝደለየ ይመስል ትኽ ኢሉ ጠመተን። ኩሉ ፍጡር መናዊ እዩ። ዓርኪ ይጠልመካ፣ ፍቕረኛኻ ትመንወካ፣ ዝኣመንካዮ ይጠልመካ፣ ዝተጸበኻዮ ይርሕቐካ። ኣዶ ግን ካብ ትወልደካ ጀሚራ ንሳ ሓንቲ እያ። ትሕመቕ ትጸብቕ፣ ንዓኻ ኣይትልወጠካን። ኣዶ ዘይኸውን እንዳኾና እምበር፣ እታ ናትካ ናይ ሞት ግደ ዝመሓላለፍ እንተዝኸውን ብዕልልታ ምተቐበለታ። ብዘይ ኣዶ ኩሉ ነገር ቀልዓለም እዩ፣ በለ ብልቡ። ብርሃነይ፣ ሎሚ ወዲእኻ ናብ ስራሕኻ እንዲኻ? በቃ፣ እዛ ናይ ሎሚ ወዲኤ ናብ ስርሐይ እየ። ካባኻ ዝደልዮ፣ ስራሕ ሒዝካ ብርሃንካ ርእየ፣ ውላድካ እንተስዒመ፣ ካብኡ ኣምላኽ ይውሰደኒ። ናትካ እዩ ተሪፉኒ። ሓውካ እውን መጺኡ ነይሩ፣ ምስ በዓልቲ ገዝኡ ጽባሕ ይምጸእኒ ኢሉካ፣ ኢለንኦ። ኣጆኺ ኣደይ፣ ብርሃነይ ክትርእዪ ኢኺ። መን ትሕሸኒ? ዋይ ኪዳን፣ ቀሊድካ ድዩ? ኣነኸ እዚኣ እንተዝብለካ እሺ ትብል? ሓንቲ ዝረኣኻያ ትህልወካ። ሓደራ ወደይ፣ ዓደምሓራ ከይሕዛኻ። ኣብኡ ዝተመርዐወ ኣይምለስን፣ ሕቕቕ እዩ ዝብል። እንዳጠዓሞ ይኸውን ኢሉወን ዳቦ ቆሎ ሕፉን ኣቢሉ እንዳወሰደ። እንታይ ክጥዕሞ? ብፈውሱ እባ እንዳተትሓዙ። ንሰን ስነን ክምስ እንዳበላ ውሽጠን ካራ እዩ። ዋዕዋዕ ዝብል ሰበይቲ ጽላእ ገርሂ እዩ። ኣብዚ ደኣ ዓጋመ እንዶ ክብሉኒ። ዓጋመ? ዓጋመ ዶ ጸርፊ እዩ? ወይለከ፣ ዓዲ ጀጋኑ፣ ዓዲ ሜስ እኮ እዩ። እዘን ሓደ ሓደ ኮንትሮሞረን ናይ ጣልያን ባንዳ ዝነበሩ እዮም ዝብልዎ እምበር፣ እቶም ለባማት ኤርትራውያን ኣይብሉን። ኣበይ ድዮ ባጺሑኩም? ኣይ ኣብዚ እንዶ። እዚኦም ጥራሕ ከይመስለካ። ዋላ ደቂ ትግራይ ኣብዚ መጺኦም ዓጋመ ኢሎም ዝጻረፉ ኣለዉ ኢለንኦ። ኩረአን በቲ ዘንበድበድኦ መሽረፈት ወሲኸን ብምሽራፍ ገለጸኦ። ኣደይ ኪዳን ምስ በዓል ገዝአን ኣቦይ ገብረሃዋርያ ዳርጋ መዋእለን ኣስመራ እየን ኣሕሊፈንኦ። ካብቲ ናብቲ ዘረባ ምውቓዕ፣ ምስ ጎረቤት ጎንጺ ዝበሃል የብለንን። ዓደን ኣስመራ ካብ ዝመጻ ከይደን ኣይፈልጣን። ርእየ ክምለስ ዘይብላሉ መዓልቲ የብለንን። ብዘይካ ብርሃነ፣ ካልኦት ደቀን ስራሕ ሒዞምለን ኣጆኺ ኣለናልኪ እንዳበሉ የኹርዕወን እዮም። ኣደይ ኪዳን፣ ብርሃነ ኣዲስ ኣበባ እንተኸይዱ መብዛሕትኡ ግዜ ካብ ቤተ ክርስቲያን ኣይፍለያን። ቤተ ክርስቲያን ክጽልያ ከለዋ፣ ገጸን ኣዲስ ኣበባ በዚ ኣንፈት ኣሎ ብዝበልኦ፣ ናብኡ ገጽ ገይረን ዝፈልጥኦም ታቦታት እንዳጠቐሳ፣ መጨረሽኡ ማርያም ጉንዳ ጉንዶ ጠቒሰን እየን ጸሎተን ዝዓጽዋ። ብርሃነ ብዝሃብኦ መልሲ እንዳሰሓቐ፣ ኣይበላዕ ድራር ጥዕም ጥዕም ኣቢሉ፣ ነቲ ዝመጽእ ለይቲ ብመሪር ጽልኣት ተቐበሎ። ኣዒንቱ ብሓይሊ ከዲኑ ደቀሰ። ሓሳብ እንተሃልዩ ከም ለይቲ ዝኸፍእ የለን። ብሙቐቱ ረሃጽ ሓጺቡ፣ ንየማንን ጸጋምን እንዳተገላበጠ፣ ዓይኑ ኣፍጥጥ ስልም ኣቢሉ፣ መፍርሕን መደንገጸይን ራእይ እንዳረኣየ፣ ጭንቂ ንዘለዋ ከም ለይቲ ጨካን የላን። ብርሃነ ንብዙሕ እዋናት ዝዝክሮም ዘይርስዖም ለይትታት ኣለውዎ። ንዓቢ ተምሃሮ፣ ማሕበር ሸቃሎ ዝተጨፍጨፍዎ ጨፍጫፍ ካብ ሕሊንኡ ኣይፍለይን። ሮዛ ግን ናዕቢ ስምዒቱ ኣጥፊኣ ፍቕሪ ወለዐትሉ። ሮዛ ስምዒት ብርሃነ ደጒላቶ ድያ ወይስ ኣጥፊኣቶ? ኣብ ሕሊና ዝተጻሕረ ስምዒት መልሲ ከይረኸበ ይጠፍእ ድዩ? ኣይፈለጥኩን ይኣክል። ንብርሃነ መዘከርታ እንታይ ከም ዝወሃብ ጨኒቕዋ እዩ ውዒሉ። ኣስመራ ዘይኣተወቶ እንዳ ቡቲክ፣ ዘይጠመተቶ ቅርጻ ቅርጺ፣ ዘይመረጸቶ እንዳ ወርቂ የለን። ውህብቶ መዘከርታ ድዩ ወይስ መግለጺ ፍቕሪ ወይ ድማ መጠበሪ? ሓደ ነገር ክትገዝእ ትውስን፣ ዝንእሶ ይመስላ። ንሱ ሓዲጋ ካሊእ ትመርጽ። ክትገዝእ ትደሊ፣ እንደገና ትሓድጎ። ግን ሰብ ኣቕሓ ከመይ ገይሩ ይዝክር? ኣብ ልቡ እንተልየ ኩሉ ሻዕ ክዝክረኒ እዩ ዝብል ሓሳብ ሰዓራ። ብርሃነ ተምሃራይ እዩ። ንትምህርቱ ክሕግዝዎ ዝኽእሉ ደፍተር፣ ቢሮ፣ ክዳን ገዚኣ ኣብ ንእሽተይ ሻንጣ ወቲፋ ናብ ገዛኣ ከደት። ዝገዝአትሉ ነገራት ኩሎም እንዳውጸት ብርሃነ ብዝሕጎሰላ መንገዲ ኣመዓራርያ ኣዳልያ እታ ሻንጣ ቆሊፋ ደጋጊማ ስዒማ ኣቐመጠታ። ጽባሕ ብርሃነ ምስኣ ኣብ ገዝኣ ከምሲ ምስ ስድራኣ ክላለ እዩ። ስምኦን ንጽባሕ ዝግበር ናይ ድራር ዕድመ ኩሉ ነገር ኣማሊኡ ኣሎ። ብላታ እንተመጹ መዕጸዊ ኣፍ ዝኸውን ንዕኦም ዘዕግብ ሓሳብ ኣለዎ። ንሱ ጥራሕ ንብርሃነ ብጽቡቕ ኣፋንዩ ሮዛ ንምሕጓስ እዩ ቀንዲ ዕላምኡ። ግራዝማች ዘርኣጽዮን ሎሚ ወርሒ ብዛዕባ ገዛኦም ምንም ጭንቂ የብሎምን። መራሒ መንግስቲ ኤርትራ ተስፋ ሂብዎም ኣለዉ፣ ተስፋ ሽመት ንማሕበር ሓድነት ዝገብርዎ ጻዕሪ ካሕሳ። ሽመት ዘየሐጉሶ፣ ሽመት ክረክብ ከም ከልቢ ጭርኡ ዘይዘርግ፣ ብሓሶት ሰብ ስጋዕ ምቅታል ዘይበጽሕ እሞ መን ኣሎ? ሰብ ክሳዱ ወጢጡ ወንበር ምጥማት እንተጀሚሩ ኣራዊት እዩ ዝኸውን። ዝጭፍጨፍ እንዳጨፍጨፈ፣ ዝሕረድ ሓሪዱ ደም እንዳንጠብጠበ፣ በቲ ደም ሰኺሩ እዩ ናብቲ ወንበር ዝድይብ። ብድሕሪኡ ንወንበሩ ዘመዓድወሉ እንተሓረደ ስለ ዝለመዶ ድምብርጽ ኣይብሎን። ይስረቕ፣ ይቕተል፣ ይሓሱ፣ ይዓምጽ ግዲ የብሉን። ንስልጣኑ ዘቋምተሉ ግን ሴፍ ኣብ ክሳዱ ስልጣን ብሃልሃልታ ሓዊ ዝተኸበ ሃይማኖት፣ ብኣውያትን ንብዓትን ዝተመልአ ኣዳራሽ፣ ብዋሕዚ ደም ዝመልአ ባሕሪ። ግራዝማች ዘርኣጽዮን ኤርትራ ምስ ኢትዮጵያ ሓቢራ ክትነብር ጥቕመንን ጉድኣተንን ኣዕሚቖም ተንቲኖም ዘይኮነስ፣ ሃይለ ስላሴ ትፍቱፍ ኢሎም እንተባርኾሎም እዮም። ንኡሽተይ ሽመት። መሬት ግልብጥብጥ ዘይብል፣ ንዕኦም ነብ ፈረግ ዘይብሉ ሃይማኖቶም ስልጣን እዩ። እንተዘይሞይትካ ወይ እንተዘይረኺብካዮ ዘየደቅስ ናይ ዓለም ርኩስ ወልፊ። ሰብ ቀቲልካ፣ ሰብ ረጊጽካ፣ ሰብ ንሰብ ኣናቒትካ፣ ሰብ ገሪፍካ፣ ሰብ ኣሲርካ ናብ ወንበር ሕንክብ። ይኣኽለኒ ዘይብሉ በትረ ስልጣን ጨቢጥካ ኣብ ልዕሊ ሬሳ ዳኬራ። ሮዛ ኣቦኣ ስምኦን ምስ ተዛረቦም ኣይተቓወሙን። ንሮዛ እውን ገጾም ኣይጠወየላን። ዓብዪ ስኽፍታ ኣራጊፋ እንተኸደት እውን ደድሕሪኡ ኣዲስ ኣበባ ክትከይድ ማንም ዓጋቲ ከም ዘይብላ ኣመነት። ምስ ብርሃነ ዝሐለፈቶም እዋናት፣ ቦታታት በብሓደ መስርዕ ሒዞም ብህሊናኣ ሓለፉ። ብድንግላ ተፋሊጥዋ፣ ብድንግላ ክገድፋ ማለት ድዩ? ኣግረመላ። ኣግሪሙ ሰሓቓ። ኣስሒቑ ኣተከዛ። ናይ ጽባሕ ዘኪራ ክምስ በለት። ብዘይከኣ ማንም ዘይውንኖ ብርሃነ ክኸውን ተመነየት። ኣብ ልባ ኣስፈረቶ፣ ኣስፊራ ኣንገሰቶ። ማዕጾ ኸፈተት። ምስ ብላታ ዓይኒ ንዓይኒ ተገጣጠሙ። ደንጊጻ፣ "እሄ ሓወቦይ፣ ደም ትሓለቢ?" "ካኔ" ኢሎም ጎኒጾም ሓለፉ። ስምዖን ቅድሚ ናብ ዓብዪ ገዛ ምእታዎም ሒዝዎም ናብ ጸግዒ ካንሸሎ ኸደ። "እንታይ ረኺቡካ ስጋዕ ክንድዚ?" ኢልዎም። "ሱታዚቶ፣ ቾቶስቶላ፣ ሞርቴ፣ ቺ ኣልዲን ሶፌ፣ ቺ ኣልዲን ሶሬ፣ ሱቕ በል" ዘሎ ናይ ጣልያንኛ ጸርፍስ ኣውረድዎ ብላታ። ዘረባ እንተጀሚሮም ስምዖን ኣየዕንቅፎምን፣ ተጋጊኻ ኣይብሎምን። ሓሳቦም ደጊፉ እዩ ዘዝሕሎም። "ኩሉ ነገር ሰሚዐዮ እየ። ኮሪኻ ዝኸውን ኣይኮነን። ሕጂ ፎትያ ግደፊ፣ ግደፊ እንተበልናያ መሊሱ መግደዲኣ እዩ። ሕዚ እዚ ጠፊኡካ? ሎሚ ድራር ጸዊዐዮ ኣለኹ። ብጽቡቕ ንቀበሎ። ድሕሪ ጽባሕ ኣዲስ ኣበባ ክኸይድ እዩ። እንታይ ክገብር? ቦርኮ። ኣብኡ እዩ ዝመሃር። ብድሕሪኡ ዝግበር ንገብር። እንተ ኽኢልካ ምሳና ኣምሲ፣ እንተ ዘየለ ትኸይድ። ቾዶሌሬ ሸራ፣ እንተ ኽኢሉካ። እሱ እኳ ኽኢልዎ እንዳኣተወ፣ ዘሕዝን ምሸት" ኢሎም። ብላታ ጸብሒ ግዣ እንተጨኒዎም ምኻድ ዝበሃል የለን። ድሕሪ ጽባሕ ብምኻዱ ተጽናዕንዑ። ንኹሉ ሻዕ ኣይረኽባን በሉ። ብላታ ዋዕዋዕ ጥራሕ ኣይኮኑን፣ ናይ ነዊሕን ሓጺርን ዕላማ ይሕንጽጹ እዮም። ናይ ስምዖን ዘረባ ኣጸቢቖም ተቐቢሎሞ እዮም። ብፍላይ ስምዖን ሓሳቦም ምድጋፉ፣ ሮዛ ንዝደልይዎ ክህብዋ ጽቡቕ መንገዲ ምዃኑ ኣሚኖም እዮም። ዝኾነ ነገር ኣብ መዘከሪ ደፍተሮም ናይ ምጽሓፍ ልምዲ ኣለዎም። ስምዖን ምስ ኣተወ፣ ናብ ጸግዒ ኸይዶም ኣውጽእዎ። ኣብ ቅድሚታ ናይ ፊፊኖ ጉርዲ ፎቶግራፍ ኣሎ። "ፊፊኖ፣ ብድሕሪኻ ተዋሪደ" ኢሎም ስእሉ ጠሚቶም ናብ ምጽሓፍ ኣተዉ። ትምህርቲ ደረጃኦም ራብዓይ ክፍሊ እዮም። ጣልያን ንኤርትራውያን ካብኡ ንላዕሊ ስለ ዘየምህር ዝነበረ፣ እዛ ፍልጠት እዚኣ ሒዞም እዮም ብላታ ንነብሶም ሊቕ ዝቖጽርዋ። ናይ ካንሸሎ መጸውዒ ደወል ተደወለት። ሮዛ ሰዓታ ጠሚታ እንዳጎየየት ከፈተት። ብምሉእ ሱፍ ክዳን ብርሃነ ብኽምስታ ጠመታ። ኣብ ኢዱ ንመዘከርታ ዝገደፈላ ብወረቐት ዓሺጉ፣ "ብርሃነ" ኢላ ሰዓመቶ። ጠመታ። ኣብ ኢዱ ንመዘከርታ ዝገድፈላ ብወረቐት ዓሺጉ፣ "ብርሃነ" ኢላ ሰዓመቶ። ዝተጠቕለለ ወረቐት ሃባ። "ግራሲ ኣሞሬ፣ እተው።" ስምዖን ኣብ ደገ ተቐበሎ። ተሰዓዓሙ። ብርሃነ መን ምዃኑ ኣይዘንግዐን። ስምዖን እውን ከምኡ። ስምዖን ቅንጣብ ዕምበባ ኣብ ቅድሚት ጅብኡ ሰኩዐሉ። ስምዖን መሪሑ፣ ሮዛን ብርሃነን ጎኒ ጎኒ ናብቲ ድራር ዝበልዕሉ ክፍሊ ኣተዉ። ብላታ እውን ንብርሃነ ጠሚቶም፣ "ኣየ፣ ኣየ፣ ዓድና ኣከዳድና ሱፍ ዶ ኣርኣያቶ?" ኢሎም ናይ ባጫ ሰሓቕ እንዳሰሓቑ ደድሕሪኦም ሰዓብዎም።